ሆየ። ሆየ። ሃንሰ መስቀለ። ሆየ። ሰላም ተቐልቀለ። ሆየ። ሆየ ሆየ። ሆየ። ሆየ ዘይበለ። ሆየ። ካባና ፈለ። ሆየ። ሆየ ሆየ። ሆየ። ተዓዘብትና፣ እዛ መደብ እዚኣ መደብ ሰብ ገዛ እያ ትብል። ነቶም ኣዚና ንፈትዎምን ነኽብሮምን ስነ ጥበበኛታት ሃገርና ንረኽበላ መደብ እያ። ቅስነይ። እወ፣ ጽቡቕ ኣለኺ ሚላ ሓፍተይ። እዛ መደብና ተፈቲኹማ ኸኣ ኣብ ኮመንት ርእይቶታትኩም ኣይፈለየና። ብናትኩም ምትብባዕ ኢና ንሕና ዝያዳ ንሰርሕ ንብርትዕ ማለት እዩ። ሕጂ ኸኣ ናብ ሓደ ንፈትዎ ኣዚና ኣርቲስት ኢና ክንወስደኩም። ንኺድ። ሓራይ ክቡራት ተዓዘብትና በጺሕና ኣለና። መን እዩ ኣብ ኮመንት ጸሓፉ ኢኹም፣ ግምትኩም ሃቡ። ሰብ ገዛ ኣለኹም ዶ? ኦ፣ ሰላም። እያሱ ሓውና። እንኳዕ ደሓን መጻኻ። እንኳዕ ደሓን ጸንሓ። ደሓን ዶ? ከመይ? ኣለኽን? እንኳዕ ደሓን መጻኻ። ከመይ ኣለኽን? ጽቡቕ። እንኳዕ ኣብቅዓና። ኣሜን። ከመይ ትኾና? ጥዕና ደሓን ዲኽን? እተዋ በላ ንዕነ። ሓራይ፣ እሺ። እተዋ። ዶንጊናካ ኸ ይቕሬታ። ቁሩብ ክራውድድ ገለ ኮይኑ መንገዲ። እተዋ በላ እስኪ። እሺ። መጀመርያ እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ጥበባዊ እያሱ ተስፋሁነይ። እዛ መደብና እዚኣ ኸኣ ሰብ ገዛ ኮይና ኣብ ኤሪ ቢትስ ትዳሎ ዘላ መደብ እያ። ኦኬ። ምምጻእኻ መጀመርያ ኣሐጒስና እዩ። ያ። ሕጂ ሎማዓንቲ ናብ እያሱ ተስፋሁነይ ኢኽን ክትመጻ ምስ ተባሃልናስ ብጣዕሚ ኢና ተሓጒስና። ንሕና ኸኣ ኣያ ረኺብና፣ ዓቢ ሓውና፣ ብጥበብ ትመርሓና ዋላ ብዕድመ። እንኳዕ ደሓን መጻኻ። እንኳዕ ደሓን ጸናሕክን። ዓዲ ከመይ ጸኒሕካ? ብመገሻ ኢኻ መጺኻ ዘለኻ? ያ፣ ብመገሻ መጺአ ኣለኹ። ሕጂ ብሕክምና ኢለ እየ መጺአ ዘለኹ። እወ። በቲ ሕክምና ነገሩ በቲ ከዓ እሰርሕ ኣለኹ። ዓዲ ጸላእኽዎን ብጣዕሚ ጽቡቕ ረኺበዮ። ኣዲስ ኣበባ እወ። ናይ ዝኾነ ዓዲ እዩ። እሺ፣ ጽቡቕ። ንሕና ከዓ ጥዕና ንምነየልካ፣ ጽቡቕ ናይ ስራሕ ግዜ ከዓ ይግበረልካ። ኦኬ፣ ኣሜን፣ ኣሜን። ሕጂ ሎማዓንቲ ብምኽንያት እዚ ቅዱስ ዮሃንስ፣ እስኻ ዓቢ ግደ ኣለካ ከም ስነ ጥበባዊ፣ ብዙሕ ስራሓት ኣበርኪትካ ኢኻ፣ ኣፍሪኻ ኢኻ። ናይ ሎማዓንቲ ግን ብፍሉይ፣ ብሓፍትኻ ሓርበኛ ስነ ጥበባዊት ተበርህ ተስፋሁነይ ኣብ 60ታት ከም ንግስቲ ኮኾብ ዝነበረት ደራፊት ሎማዓንቲ ብዛዕባ ኢና ፍልይቲ መደብ ዛዕባ ጌርና መፂና ኣለና እሞ እስከ ቁሩብ ኣብ 60ታት ትደርፍ ዝነበረት ክሳብ ሕጂ ደርፍታታ ኣብ በዓል ሄለን መለስ ኣርኪቡ ስነ ጥበባውያን ሄለን መለስ ተደጊሙ ስቲል ኣብዚ ናትና ወለዶ ከዓ ድረፍ ኣሎ። እስከ ቁሩብ ጦብላሕታ እንድሕሪት ክመልሰካ። እወ፣ ከምቲ ክትብልዮ ዝጸናሕክሲ ተበርህ ናይ 60ታት ደራፊት እያ። ምስ ማትኣ ነይራ፣ ምስ በዓል በረኻት ማለት እዩ። እወ። ሕጂ ኣነ ከም ሰበይ ኣብ ናጽነት እየ ዝፈልጣ ንተበርህ፣ ግን ቁሩብ ናይ ስጋ ሓፍተይ ስለ ዝኾነት እምበር ሓፍቱ ንህዝቢ ኤሪትራ እያ። ተበርህ ተስፉነይ ናይ ህዝቢ እያ። ተበርህ ተስፉነይ ከም ዝበልኩ ካብ ናጽነት እያ ዝፈልጣ። ሕጂ ኣነ ንተበርህ ክገልጻ ኣይክእልን እየ። ንተበርህ ክገልጽዋ ዝኽእሉ መጋድልታ፣ መሳርሕታ ከም በዓል በረኸት መንግስተኣብ፣ ከም በዓል ኣስመሮም ሃብተማርያም፣ ከም በዓል ነብሶም ይምሓሩ መምህር ኣስረስ ተሰማ እዮም ክገልጽዋ ዝኽእሉ። ተበርህ ተስፋነይ እውን ከም ዝበልክዮ ኣዝያ ሓያል ስነ ጥበባዊት እያ ነይራ። ደርፍታታ ስጋብ ሕጂ ከይሞተ ስማዕ ኣሎ። ቀደም ኣብዚ ዓዲ እቲ ገዛና ዓቢ ህድሞ ኢላ ምስ ደረፈት ትኬት እዩ ሽወደን በጺሕዋ፣ ደርሶ መርሶ። ኣነ ብ72 ተወሊደ፣ ተበርህ ብ74 እያ ንሜዳ ከይዳ። ሽወደን ምስ ከደት ካብ ሽወደን እያ ንሜዳ ተሰሊፋ። ንሜዳ፣ እወ። እወ፣ ሕጂ ድማ ርእሳ ተሃሪማ ጥዕና ኣይነበራን ቁሩብ። ብዓሰብ እያ መጽያ። ኣብ ዓሰብ ወዲ ሊቀ ዝበሃል ጀነራል ተቐቢልዋ። እቲ ሃሩር ስለ ዘይተሰማምዓ ፕረዚደንት ኢሳያስ ኣፈወርቂ ኣብ ደቀምሓረ ገዛ ሂብዋ። ስጋብ እዚ ዕለት መስዋእታ ድማ ኣብኡ ትነብር ነይራ። እቲ ገዛ ኣነ እቲ ግዜ እቲ ኣብ 92 ናይ ጉዳይ ዜግነትን ሪፈረንደምን ኣገልግሎት ኣብኡ እየ ነይረ። ሽዑ መመጽ ሪኣ ነይረ። ተበርህ ሽዑ ምስቲ ማህረምታ ምስቲ ገለ ጽቡቕ ኣይነበረትን። እዞም ሓለፍቲ ናይ ሓለፍትና ማለት እዮም ከከይዶም ሪእዋ ነይሮም ስጋብ ፕረዚደንት ዝኣክል። ንሳ ድማ ንቆልዑት ኣብኡ ቪድዮ ገለ መለ ገለ እናርኣየት ብኸምዚ እያ ህይወታ ትመርሕ ነይራ። ከምቲ ኩሉ ሰብ ዝተኸታተሎ ድማ ብሓደጋ መኪና ተሰዊኣ ማለት እዩ። ጽቡቕ መግለጺ እያስ ሓወይ። ንዓና ኸኣ ኣዝያ ተሐብነና ኣዴና ሓርበኛዊት ብኹሉ ነገር ኣርኣያ ንዓና ናትና ሞዴል እያ ማለት ናይዚ ወለዶ ደይኮነስ ዋላ እቲ ቅድሜና ዘሎ ስነ ጥበባዊ እውን ሞዴል እያ እሞ እንኳዕሲ በቃ ናትና ናይዚ ህዝቢ ኾነት ክብለካ ፈቱ። ሜሌ። እያሱ ተስፉነይ፣ ተበርህ ተስፉነይ ከምዚ ኩሉ ህዝቢ ኤርትራ ዝፈልጦ ዓባይ ኣርቲስት፣ መንተር ናይ ስነ ጥበብ ሃገርና እያ። ዓቢ ጽልዋ ዘለዋ ጸላዊት ጓል ኣንስተይቲ መስቲ ምዃና ከኣኒ ንዓና ኩርዓት ዝስምዓና። ኦኬ፣ ታንክ ዩ። ወዲ ተስፉነይ ሓወይ፣ እስኻ እውን ካብኣ ትሓምቕ ኣይኮንካን። ቅሩብ ከምዚ ጓል ኣንስተይቲ ስለ ዝኾነት ንዓዓ ኣቢልናያ። ከምዚ ጸልያትኒ ትብል ዶ እስኻ? ይብል እየ። ሕጂ ብገዛኻ እንዲኻ ትጽሎ። ቀደም ተምሃሮ ከለና ብግዜ ደርጊ ተሓቢና ኢና ደርፍታት ንሰምዕ ነርና ናይ ሻዕብያ ኣብቲ ኮቴቴ ዝነበርናሉ ግዜ። ሽዑ ተበርህን በረኸትን ተምሃሩ ደቀይ ተምሃሩ ንሓዋሩ ከማይ ከይትኾኑ እንዳበሉ እናተቐባበሉ ዝደርፍዋ ደርፊ ነይራ። ሽዑ ኣነ ናይ ተበርህ ክደርፍ ስለ ዘይክእል ናብ በረኸት እየ ዘንቢለ። ናብ በረኸት ዘንቢለ ከምቲ ኩሉ ሰብ ዝተኸታተሎ ሽንግርዋ ናይ መጀመርያ ግዜ ብ 2008 ተገብረ መበል ሳልሳይ እየ ተዓዊተ። ሕጂ ብኸምኡ እየ ዘንቢለ ማለት እዩ ናብ በረኸት እምበር እቲ ስነ ጥበብ ካብቲ ገዛና እዩ ዝበቁል። ዝንባለስ ነይርኒ ማለት እዩ ናታ። ተተሓቢና ስለ ንሰምዕ ዝነበርና በዓል እዚ እቲ ገዛና ዓቢ ህድሞ፣ በዓል ኩሕላይ፣ ብዙሕ ነይሩ። በዓል መምህር ኣስረስ ተሰማ ዝሰርሑላ ደርፍታት ማለት እዩ። ንሱታት እናሰማዕኩ እየ ዓብየ፣ ግን ብዝያዳ ናብ መን እየ ዘንቢለ? ሽዑ ናብ በረኸት እየ ዘንቢለ። ናብ በረኸት ዘንቢለ ኣብ 2008 ልበይ ማህደራ ትብል ካሴት ተሰሪሕላ ንተበርህ ኣርእስቲ ናታ እየ ማለት እዩ። ኣብ 2014 ገላብ እምበራይ፣ ገላብ እምበራይ ማለት ዘይደክም ፈረስ ማለት እዩ። ንዶክተር በረኸት መንግስተኣብ እየ ደሪፈሉ ማለት እዩ። ሓንቲ ድማ ሓጎስ ስዚኒኖ ዘስርሐና ናይ ጋዕዳ ራሄል ቤላ ትብል። እዚኤን ፍርያት ኣፍርየ ኣለኹ። ኣብ ዝተፈላለየ ናይ ናጽነት በዓላት እዩ፣ ናይ 20 ሰነ ድማ ይሳተፍ እየ ማለት እዩ። ንሪኦ ኢና፣ ንሪኦ ኢና። ንሪኦ ኢና። ንስኻ እውን ዓቢ ኣበርክቶ ኢኻ ጌርካ ኣብ ሃገርና። እሞ ናይ ሓፍቲ ሓዛ ንብላ። ጽቡቕቲ። ሕጂ ኣብ 60ታት ዝነበረት እሞ ከም ንግስቲ ማስ ደርፍታታሲ ክሳብ ሕጂ ስማዕ ኣሎ፣ ክሳብ 60 ዓመት ኮይኑ ማለት እዩ። ሕጂ ናይዞም ኣብዚ ሰዓት ዝናና ዕድመ ዘለዉ ስነ ጥበባውያን ጀመርቲ ዋላ ወይ ከዓ ቁሩብ ጽቡቕ ስጉም ድበሉ 60 ዓመት ክስማዕ ከሎስ እንታይ ኣበርክቶ ነይሩ ድረኣየካ ኣሎ? ናይ በዓል ተበርህ ተስፉነይ ወላ ቅድሚኡ እውን ዝተሰርሑ ብዙሕ ደርፍታት ኣሎ ጽቡቕ። ነዚ ሕጂ ዝጅምር ዘሎ ስነ ጥበባዊ ኸ ምስቲ ናይ ቀደም ናይ ደርፍታት ዝስማዕ ዘሎ ሕጂ ክትሪኦ ከለኻ ክሳብ ሕጂ ነባሪ ዝኸውን ዘሎ ሲ ዋጋ ተኸፊልዎ እዩ። ትኽክል። ምስዚ ናይ ሕጂ መንእሰይ ደርፍታት ዝሰርሑ ዘለዉ ሓደሽ ንፉዓት ስነ ጥበባውያን ኣለዉና። እንታይ ክትብሎም በዚ ኣጋጣሚ? ኣብቲ ናይ ስሳታት ስራሕ ዝነበረ ደርፍታት ንዓይ ከም ዝርደአኒ ኩሎም ጥርኑፍ ብባንድ እዮም ዝሰርሑ ነይሮም። ምኽንያቱ ካብ ሓደ ርእሲ ክልተ ርእሲ ሰለስተ ርእሲ ኣርባዕተ ርእሲ ስለ ዝሓይሽ እናተረዳድኡ። ናይ ሕጂ ግን ከምኡ ዝበሃል የለን። ናይ ሕጂ ሓደ ገጥሚ ገብረልካ እቲ ሓደ ዜማ ምፀልካ ኣብ ስቱድዮ እቲ ከዓ ተዓራሪኻ እዩ። ሕጂ ከምቲ ናይ ቀደም ተዝምለስ ብሎም። ጥርናፈ ያ ክህሉ ክኽእል ኣሎ። ኤግዛክትሊ። ሕጂ ኣነ ኣብ ጉጅለ ባህሊ ቤኒፈር ነስታት 15 ዓመት ኣብኡ እየ ተሳሒለ። ሙሉእ መዓልቲ ኢና ትሬን ክገብር ንውዕል። ከምኡታት እንተ ደኣ ሃልዩ ናይ ኩሉ ተኣኻኺቡ ሓደ ድማ ሽዑ ዝለዓለ ክበፅሕ ይኽእል እዩ ማለት እዩ። ኦኬ፣ ፅቡቕ። ሓወይ ወዲ ተስፉነይ ሓወይ ቤሉ ናባኸ እየ። እወ፣ ወዲ ተስፉነይ ሓወይ፣ ሕጂ ኸዓ በቲ ጥዑም ድምፅኻ ጌርካ ነዚ ውደ ዓመት ዝምልከት ድዩ ወላ ድኾነ ደስ ዋላ ዝበለካ ካብ ደርፍታትካ? ካብ ደርፍታትካ። ኣነ እኳ ኣብ ዝያዳ ካብ ደርፍታት እየ ዘይኮነ ከምዚኢታት ብፍላይ ከማኻትክን ወይዘራዘር ክርኢ ከለኹ ናይ ዶክተር በረኸት መንግስተኣብ ደርፍታት ድረፍ እዩ እሺ፣ ደስ ዝመፀኒ። ዝብለና። ናይ ርእሲ ሃገራዊ ባህሊ ዶክተር በረኸት መንግስተኣብ ሓንቲ ደርፊ ክደርፈልኩም። እሺ። ምኽንያቱ ተፋሻሸልክን እዩ ክመፅእ ወቂብና ዘሎ። መፂና ነዚ ባህልና ክነመዓርጎ። ሕጂ እንታይ እያ ትብል እታ ደርፊ? ዕምበባታት ክወናጀራ ሕብረን ጉራምራ ጉራምራ ከዋኽብቲ ፅሩራ እታ ቀያሕ ድያ እታ ጸላም ተኸደረይቲ እታ ሓጻር ድያ እታ ነዋሕ እታ ማእከለይቲ እታ ረጓድ ድያ እታ ቀጣን እታ መጠነይቲ ተሓፈር ድያ እታ ሰሓቒት እታ ሕያወይቲ ዓይነይ ዝርን ተደናጊረ ዓይነይ ዝርን ከይሰተኹ ሰኺረ ንዓኻትኩም ምስ ረኣኹሲ ከይሰተኹ ሰኺረ ግን ክራረይ ከምፀን ገይሩ ንሶሪ ኣደበ ስለ ዝመፃኹም ዝመፃና። ክብሪ ሃብካ የቐንየልና። ኦኬ። ጥዑም ድምፂ። ኦኬ። ኣብ ገለ ስምዒታት ኢና ፀኒሕና። ብጣዕሚ ጥዑም ድምፂ። እሞ ብምኽንያት ቅዱስ ዮሃንስ እንዲና መፂና ዘለና ሕጂ ዕድል ክንበካ ብምኽንያት ቅዱስ ዮሃንስ ዮሃና ክትብሎም ትደሊ? ኦኬ፣ ኣነ ዮሃና ክብሎም ዝደሊ መጀመርያ ኣብዚ ዓዲ እንድየ ዘለኹ ሕጂ። እዋ። ኣስታት ወርሕን 20 መዓልትን ገይረ ኣለኹ። ክቡር ዓርከይ መጋድልተይ ተመስገን ቀለታ ዘጊ እዩ ተቐቢልኒ። ንዘጊ ሓወይ ምስ ስድራ ቤቱ ምስ ቤተሰቡ ርሑስ ኣውደ ዓመት ክብሎ ደሊ። እሺ። ቀፂለ ንጅሚ ርሑስ ኣውደ ዓመት ክብሎ ደሊ። ምኽንያቱ ሰብ እዮም ተቐቢሎም እዚ ዓዲ። እዋ። ኣነ ድማ ሰብ የተሓሓዘካ እዩ። እዋ። ኣብ ስራሕ ኣለኹ። በቲ ሕክምና እናገበርኩ በቲ ስራሕ እናሰራሕኩ ማለት እዩ። ስለዚ እዞም ሰባት እዚኦም ከመስግኖም ደሊ ብልቢ። እሺ። ያ። ወዲ ተስፉነይ ሓወይ ንሕና ከዓኒ ንዓኻ ንምሉኦም ስድራ ቤትካ በዚ ኣጋጣሚ እዚ ርሑስ ኣውደ ዓመት ይበረልካ። ኦኬ፣ ኦኬ፣ ታንክ ዩ። ወና ንበዓል ሙሉእ ጥዕና ኾንካ ኣብ ስራሕካ ከዓ ኣሳልጦ ከዓ ንምነየልካ። ኦኬ። እሞ ቡን ገለ ደኣ ዘይንብል ኣጋጣሚ ጋይሽ እዮም ፀኒሖም። ሕጂ እሞ ምዚ ተሃዊኽና ገለ ትብላ ንዘለኸን እምበር ቡን ምሰተና ነርና። ሓቅኻ ደስ እናበለና ግን ከምዚ ከማኻ ብዙሓት ስነ ጥበባውያን ስለ ዘለውና ያ። ካልእ መዓልቲ ግን ብመደብ ክንመፅእ ኢና። ኦኬ፣ ሕራይ፣ እሺ፣ እሺ። ታንክ ዩ። ሕራይ ወዲ ተስፉነይ ሓወይ እዚኣ ካብ ኤረቢትስ ዝተበረከተትልካ ህያብ እያ። ታንክ ዩ። ክንዲ ሕራይ። ብዙሕ ረኣያ። እሺ። ኮፈት፣ ኮፈት። ኦኬ፣ ሕራይ፣ ሕራይ። ኦኬ፣ ታንክ ዩ። ከመይ ረኺብካያ ስእሊ ወዲ ተስፉነይ ሓወይ? ፋንታስቲክ፣ ፋንታስቲክ፣ ፋንታስቲክ። ንሳ ንግስቲ መድረኽ ስለ ዝነበረት ነዚ ኖታ በዚ ጌርና ያ፣ ያ። ኢልና ንእሽተይ ከም ኣበርክቶ ኢና ብልቢ እየ ሓሲብናያ። ዘመስግነኩም። እሺ። ብልቢ እየ ዘመስግነኩም። ተበር ተስፋሁነይ ማለት ናይ ህዝቢ ኤርትራ ናይ ብምሉእ እያ፣ ናተይ ጥራሕ ኣይኮነትን። ናይ ብሓቂ። ስለዚ እዛ ስእሊ እዚኣ ሒዝኩምለይ ብምምፃኹም ብልቢ እየ ዘመስግነኩም። ታንክ ዩ። ሕራይ፣ ሕራይ። ያ። እሺ። ብጣዕሚ ኢና ነመስግነካ። እሞ ናብቲ ብደገ ተዳልዩ እዎ፣ ዘሎ ካልኣይቲ ህያብ ካላትካ ኣብ ደገ ናብኣ ኦኬ። ናብኣ ነብለካ። እሺ። ሕጂ ኸዓ ብምኽንያት እዛ ሰብ ገዛ መደብና ካብ ኤሪቢትስ ካልኣይቲ ህያብ ኣላትካ ኣምፃያ ንዓ። ንዓኻ ትበቅዕ ኣይኮነትን እንድያ? ኖ፣ ኖ፣ ግን ኖ። ክንዲ ብዙሕ ኦኬ፣ ረኣያ። ታንክ ዩ፣ ታንክ ዩ፣ ታንክ ዩ። ብሩኽ ኣውደ ዓመት እዩ። ታንክ ዩ። ብልቢ እየ ዘመስግነክን። ኦኬ። ታንክ ዩ፣ ታንክ ዩ፣ ታንክ ዩ። ርሑስ ኣውደ ዓመት። ኣማይ ሓቢቢ፣ እሺ። እሺ። እሺ፣ ቻው። ኦኬ። ዮሃንሰይ ንመስቀለይ ድርብ ኮቦሮ ሓዛለይ። ዮሃንሰይ ንመስቀለይ ድርብ ኮቦሮ ሓዛለይ። ድርብ ኮቦሮ ሓዛለይ። ተሜ ሓውና፣ ወዲ ተስፉነይ እኮ ቤስት ዓርኩ፣ መጋድልቱ፣ ሓዉ ምዃንካ እዩ ክገልጸልና ጸኒሑ። ንስኻ ኸ ንወዲ ተስፉነይ ከመይ ትገልጾ? መጀመርያ ንኤሪ ቢትስ ከምዚ ኢልኩም ነዚ ኣውደ ዓመት፣ ብምኽንያት ኣውደ ዓመት፣ ርሑስ ኣውደ ዓመት ኢልኩም ከምዚ ክትበጽሑ ስለ ዝመጻኹም ብጣዕሚ የመስግነኩም። ንዓኻትኩም ከኣ ነቶም ኣባላት። ብምቕጻል ንወዲ ተስፉነይ ከም ስነ ጥበባዊ ነዊሕ ዓመት ኢና ምስኡ ጌርና። ዳርጋ ካብ 2002 ብሓንሳብ ኢና፣ እሱ ካብ 37 ኣነ ካብ 33 ኣብ ሓደ ጉጅለ ባህሊ ቤኒፈር ቆይሙ ጎስጓስን ሓበሬታን ኣሃዱ ኣብኡ ኢና ንፋለጥ። ኣነ ከም ፋይናንስ፣ ንሱ ከም ስነ ጥበባዊ ናይ ጉጅለ ባህሊ ቤኒፈር። ወዲ ተስፉነይ ሓደ ኣባል ቀዳማይ ዙርያ እዩ። ነዊሕ ዓመት ተመክሮ ዘለዎ፣ ምስ በዓል ዳዊት ሽላን፣ ምስ በዓል ወዲ ትካቦ፣ ካልኦት ስነ ጥበባውያን ኣብ ቀዳማይ ዙር ዝነበሩ ካብኦም ይመጽእ እዩ ማለት። ምስኦም ኣብ ሳዋ ዝሳተፍ ነይሩ። ዳሕራይ ከኣ ኣብ ጉጅለ ባህሊ ቤኒፈር ኣብ ጎስጓስን ሓበሬታን ተረሒዞ ብሓደ ኣብኡ ንኣስታት 15 ዓመት ኢና ጌርና ብሓንሳብ። ስለዚ ወዲ ተስፉነይ ሓደ ከም ሓዋ ንትበሪ ተስፋሁነይ ብምዃኑ፣ ህብብቲ ካብ ሃገርና እታ ኣዝያ ህብብቲ ደራፊት ናታ ውርሻ ሒዙ ናብዚ ምብቅዑ። ካልኣይ ከም ስነ ጥበባዊ ድወጽእ ቶን ዋላ ኣብ ክራር ህርመት ዋላ ኣብቲ ናይ ጋዕዳ ኣብ ጓይላ ኣብ ሃገራዊ በዓላት ዝግበር ዓቢ ኣበርክቶ እዩ ገይሩ ኣብ ጉጅለ ባህሊ ቤኒፈር ከሎ። ሰለስተ ካሴት ሰሪሑ፣ ማለት ሰለስተ ኣልቡም። ሓንቲ ናይ ራሄል ቤላ ትብል ብሱዚኒኖ ዝተመወለት፣ ሰለስተ ደረፍቲ ዘለውዋ። ካልኣይቲ ልበይ ማህደራ፣ እዛ ስእሊ ደበርከት ክናሉ ኣልቡም ናቱ ዝወፀት ማለት እዩ። ሓንቲ ካሴት ሽዑ ውፅኡ ነይሩ። ሳልሰይቲ ከዓ ንባህር በረኸት መንግስተኣብ ትገልጽ ገላቢ ኣምበላይ ትብል። ብደይ ብኡ ወዲ ተስፉነይ ዓቃል እዩ፣ ምስ ኩሉ ሕዉስ እዩ። ብኸምዚ ክገልጾ እኽእል ብሕጽር ዝበለ። እሺ ተሜ ሓወይ፣ ሕጂ ኸ ናይ ከም ማናጀሩ እስኻ እንታይ ኣሎ ስራሓት? ሓድሽ ነገራት እንታይ ኣሎ? ዝቐረበ እዋን ስራሕ ኣለ ድዩ ዝመጽእ ሓድሽ? እወ፣ ወዲ ተስፉነይ ሕጂ እንዲ መጺኡ ዳርጋ ወርሕን ገለን እዩ ገይሩ። ክልተ ነገራት እዩ። ሓደ ብሕክምና ኢሉ እዩ መጺኡ። ናይ ልቢ ጸገም ንእሽተይ ኣጓኒፍዎ ኣሎ። ንሕክምና ጎኒ ጎኒ ኸኣ ናይ ግድን ንውሽጣዊ ሽግራትካ፣ ፋይናንሻል ጸገምካ ንክትፈትሕ፣ ኣቦ ሰለስተ ቆልዑት እዩ፣ ስድራ ድመርሕ እዩ። እንደገና ንዕኡ ኸኣ ክሰርሕ ስለ ዘለዎ ይሰርሕ ኣሎ። ስለዚ ኣብዚኣ ምስ ተቐበልናዮ ንሕና ዳርጋ ኣብ ሰሙና እዩ ናብ ኩሉ መደባት ኣተሓሒዝናዮ። ካልኣይ ምስ ዩጋንዳን ምስ ኣንጎላን ንዘራረብ ኣለና። ናብኡ ከይዱ ኮንሰርት ዝሰርሓሉ ንረዳዳእ ኣለና ማለት እዩ። ስለዚ ጽቡቕ መደብ እዩ ዘሎ ማለት፣ ጽቡቕ እዩ ተታሒዝዎ ዘሎ። ጽቡቕ ዕድል ንምነየልኩም። ስለ ግዜኻ ዝሃብካና ብጣዕሚ ነመስግነካ። ደጊምና ደጋጊምና ርሑስ ኣውደ ዓመት ይግበረልካ። የቐንየልና ተሜ ሓወይ። ቴንክ ዩ። ኣነ ድማ ቴንክ ዩ ንኤሪ ቢትስ ከምዚ ኢልኩም ንወዲ ተስፉነይ ክተማዕርጉን ክተብሉን ስለ ዝመጻኹም ካብ ልቢ ንኤሪ ቢትስ ብጣዕሚ የመስግነኩም። ሓረሽ፣ ኣብዚኣ ዝረሳዕኳ ናይ ዮሃና መልእኽቲ ክትብል ተደሊኻ ዕድል ክበካ። ናይ ዮሃና መልእኽቲ ብሓፈሻ ንኩሉ ህዝቢ ኤርትራ፣ ንሙሉእ ህዝቢ ኤርትራ ዋላ ምስ ሓይልታት ምክልኻሉ፣ ካልኣይ ንኣሃዱና ንጉጅለ ባህሊ ቤኒፈር ብጣዕሚ እየ ዝናፍቖም። ንኩሉ ነቲ ዝነበረና 15 ዓመት ቀሊል ኣይኮነን። ንስድራይ ከኣ ንደቂ ገዛውተይ ብሓፈሻ ንህዝቢ ኤርትራ። እሺ፣ ሓራይ ተመስገን ሓወይ፣ የቐንየልና። የቐንየለይ። ርሑስ ቅንያት ኣውደ ዓመት። እሺ። ዓመት ንዓመታ የድግመና፣ ዕለት ንዕለታ የድግመና።